ዘሐጉስ ብስራት ነፍቀርቲ ልቢ ወለድ ዛንታታት። እታ ህብብቲ መጽሓፍ ወዲ ረዛን ብትረኻ ኣብ ኤሪ ዛራ ቴክ ኣብ ቀረባ እዋን። ልቢ ወለድ መጽሓፍ ወዲ ረዛን ዘየንበበ ኤርትራዊ መንእሰይ ኣሎ ዶ? እቲ ናይ ምንባብ ልምዲ ዘይብሉ እውን እንተኾነ፣ ኣብ መጽሓፍ ወዲ ረዛን በጺሑ ሓቦ ዘይበለ ወዲ ኤረ ክንሱ ኣብ ጎደና ሓርነት ሸናዕ ከም ዘይበለ ክንደይ ግዜ ዘይተባህለ። ወዲ ረዛን ንፍቕራውን ማሕበራውን ህይወት ናይ ገጠርን ኣባሻውልን ብዕምቆት እትድህስስ ኣዝያ ምቅርትን ሓንሳብ ጀሚርካ ዘይትገድፍ ህብብትን ተፈታዊትን መጽሓፍ እያ። ነቲ ኣብ ኣባሻውልን ገጠራትን ዝግበር ዝነበረ ብዘይ ቀልዓለምን ብግሁድን እተዘንቱ ዝተፈላለየ ላህጃታት ናይ ገጠርን ከተማን ዝሓዘት፣ ኣብ ኩሉ ደረጃ ዕድመ ብዘለዉ፣ ብፍላይ ከኣ ብመንእሰያት ኣዝያ ተፈታዊትን ኣብ ልቢ ኩሉ መንእሰይ ዘይርሳዕ ዝኽሪ ዘለዋን መሳጢት ልቢ ወለዳዊት መጽሓፍ እያ። ኣውሬ፣ ኣውሬ፣ መሸላ እንዳቦይ ነጋሽ ተወረረ፣ ው! ኣውሬ፣ ኣውሬ፣ ዘንገዳ እንዳቦይ በየነ ተወረረ፣ ኣውሬ፣ ኣውሬ፣ ው! እናበለት ናብተን ኣብ ዘራእቲ ኣትየን ነቲ ድሮ ክጉሰ ቀሪቡ ዝነበረ ውሎ መሸላን ዘንጋዳን ሓሓርሽመን፣ ማለት ጎጎሚደን ክበልዐኦ ዝረኣየተን ኣጣል እንዳቦይ ወልዱ እናኣመልከተት ዓው ኢላ ምስ ጨደረት፣ "ስቕ በሊ እቲ ወንጫር ጓለይ ኣረጋይ፣ ጽንሒ ኸርእየኪ እየ!" ብምባል ሓደ ካብቲ ብየማናይ ጎድና ዝነበረ ጎቦ ወጺኡ ናብተን ፋሕ ኢለን ዘራእቲ ዝወራ ዝነበረ ኣጣል ገጹ ዝጎዪ ዝነበረ መንእሰይ ትም ንኽትብል ብነድሪ ገንሓ። ዋእ፣ ናይ ደሓን ዳ ጸርፊ ወደቦይ ወሉ? ኣጣልካ እኽሊ እንዳወደ ደኣ ስቕ ኢለ ዘይረኣይኹም ደሊኻ? ዋእ፣ ዘይሓንኽ። እዛ በቲ ብፍቕሪና እንነብርን በዛ ወዲ ረዛንን ዝብላ ካብ ሕድሕድ ዘይበላለጻ መጽሓፍቱ ዝያዳ ዝፍለጥ ህቡብ ደራሲ ጎይትኦም ጊለ ዝተደርሰት መጽሓፍ ወዲ ረዛን ብጠለብ ኣንበብቲ ብዙሕ ግዜ ተሓቲማ ተወዲኣ ኣብ ዕዳጋታት ካብ እትሰኣን ነዊሓ ኣቑጺራ። እቶም ኣንቢቦም ዘይጸገብዋን ብዕላል ጥራይ ዝፈልጥዋን ድማ ኣፎም ማይ ምዒጉ ክሳብ ለይቲ ሎሚ ኣብ ፈቐዶ ስቴሽነሪታትን ኣብ ከብሒ መጽሓፍቲ ፈተውቶምን ከናድይዋ ጸኒሖም እዮም። ዘሐጉስ ብስራት ነዞም ኣፍቀርቲ እዛ መጽሓፍን ክሳብ ሎሚ ዘየንበብኩማን ድማ፣ ሎሚ እዛ ኣብ ሓቀኛ ዛንታ ዝተመርኮሰት ልብ ወለድ መጽሓፍ ወዲ ረዛን ብመሳጥን ፍሉይን ኣቀራርባ ተዳልያ ብመልክዕ ትረኻ ብተኸታታሊ ኣብ ኤሪ ዛራ ቴክ ኣብ ቀረባ እዋን ተዳልያትልኩም ኣላ። ቀስ በል ጋይም ቀስ። ወዘተ ዝብላ ቃላት ምድግጋም ጥራይ እዩ ነይሩ። ሓፍ ኮፍ ጋይም ወልዱ ነዊሕ ግዜ ኣይወሰደን። ብሃንደበት ኡይ! ዝብል ሓያል ድምጺ ምሕረት ልቡ መሺቱ ዓገቶ። ጋይም በተግ ኢሉ ካብ ልዕሊ ምሕረት ተንስአ። ምሕረት እውን ድሕሪ ኣውያታ ንኽልቲኤን ኣእዳዋ ንየማነ ጸጋም ዘርጊሓ ኣብ መሬት ዘግ በለት። ጋይም ወልዱ በቲ ሃንደበታዊ ድምጺ ምሕረት ሰንቢዱ ስርኡ ከይዓጠቐ በተግ ኢሉ ዝተንስአ፣ ንኸባቢኡ ብዙርያ እናጠመተ ቀልጢፉ ስርኡ ብምዕጣቕ ሕፍረቱ ከወለ። "ምሕረት! ምሕረት! ኣቲ ምሕረት!" በላ ሽዑ ኣብ ጎድና ብምንብርካኽ ብምዕጉርታ ሒዙ እናነቕነቐ። እየይ! እቲ ደልዳላ ጎበዝ ጋይምን ምሕረት ኣረጋይን መን ኣራኸቦም? ወዲ ረዛን ከ መን እዩ? ረዛን ስም ኣዲኡ ድዩ ስም ኣፍቃሪቱ? ካልእን ዝብልን ካልእ ሕቶታትን ኣብ ትረኻ ልብ ወለድ ዛንታ ወዲ ረዛን ተኸታተሉ። እንድዒ። በለቶ ምሕረት እውን ገጻ ጸዊጋ እናተቐንዘወት። "እሞ ደም እንዲኺ ደኣ ትፈሲ ዘለኺ?" ብምባል ናብ መንጎ ሰለፋ ኣመልከተላ እሞ፣ እዛ ኣብ ዝተፈላለየ እዋናት ንዝነበሩ ፍጻመታት እትድህስስ፣ ኣዘናጋዒት፣ መሃሪትን መሳጢትን ዛንታ ኣብ ኤሪ ዛራ ቴክ ኣብ ቀረባ እዋን። ልብ ወለድ ዛንታ ወዲ ረዛን ኣብ ኤሪ ዛራ ቴክ ኣብ ቀረባ እዋን።